ቀዳመይቲ መልእኽቲ ጳውሎስ ናብ ጢሞቴዎስ ምዕራፍ 4። ጳውሎስ ንጢሞቴዎስ ዝመዓዶ ማዕዳ። ቁጽሪ 1። በቲ ዳሕራይ ዘመናት ግና ገሊኦም እምነቶም ክሒዶም ንመናፍስቲ ስሕተትን ንምህሮ ኣጋንንትን ከም ዝስዕቡ እቲ መንፈስ ብግሁድ ይብል ኣሎ። ብግብዝና እቶም ሕልንኦም ከም ብመዓልም እተዓለመ ሓሶት ዝዛረቡ ሰባት መውስቦ እናኸልከሉስ፣ እቶም ኣመንትን ሓቂ ዝፈለጡን ብምስጋና ክቕበልዎ ኢሉ ኣምላኽ ዝፈጠሮ ብልዒ እውን ሰብ ክሓርሞ ይእዝዙ ኣለዉ። እቲ ፍጥረት ኣምላኽ ብዘሎ ጽቡቕ እዩ እሞ፣ ብምስጋና እንተ ተቐበልካዮ፣ በቲ ቃል ኣምላኽን ጸሎትን ዝቕደስ ስለ ዝኾነ፣ ገለ እኳ ዝድርበ የብሉን። ቁጽሪ 6። ነቶም ኣሕዋት እዚ እንተ ኣርኢኻዮም፣ ቃል እምነትን እቲ ተኣሚንካ ዝሰዓብካዮ ጽቡቕ ምህሮን እተመገበ ሕያዋይ ኣገልጋሊ የሱስ ክርስቶስ ክትከውን ኢኻ። ግናኸ ንነገር ቅለትን ንዕላል ኣንስትን ካባኻ ኣርሕቆ። ንርእስኻ ግና ኣምልኾ ኣልምዳ። እቲ ስጋዊ ምልማድ ንቑሩብ ነገር እዩ ዝጠቅም፣ ኣምልኾ ግና ንኹሉ እዩ ይጠቅም። ነዛ ሕጂ ዘላ ህይወት እዚኣን ነታ እትመጽእ ከኣ ተስፋ ኣለዎ። እዚ ቃል እዚ እሙን እዩ፣ ምቕባል እውን ብኹሉ ግቡእ እዩ። በቲ ንኹሉ ሰብ ምናዳ ንኣመንቲ ዘድሕን ህያው ኣምላኽ ተስፋ ስለ ዝገበርና ኢና እንዓይን እንጽዕርን ዘሎና። እዚ ኣዝዝን መሃርን፣ ነቶም ኣመንቲ ብቓል፣ ብካይዳ፣ ብፍቕሪ፣ ብእምነት፣ ብንጽህና እውን ኣርኣያ ኩኖም እምበር፣ ነታ ንእስነትካ ሓደ እኳ ኣይንዓቃ። ኣነ ክሳዕ ዝመጽእ ናብ ምንባብን ምምዓድን ምምሃርን ኣቕልብ። ነቲ ብትንቢትን ብምንባር ኢድ ሽማግለታትን እተዋህበካ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ። እዚ ኣጸቢቕካ ሕሰብ፣ እናወሰካ ትኸይድ ከም ዘሎኻ ኣብ ኩሉ ምእንቲ ክግለጽሲ፣ ነዚ ነገር እዚ ብምሉእ ርእስኻ ወፊ። ንርእስኻን ንትምህርትኻን ተጠንቀቕ፣ በዚ ነገር እዚ ጽናዕ። እዚ ኸ እንተ ገበርካስ፣ ንርእስኻን ነቶም ዝሰምዑኻን ከተድሕን ኢኻ።